سلام كم تكونوا خبركم تخاتلتين لو ما عن زبلكو على توزينا حيزلكم مسير لخو أمريكا بالعلي علامات ما منش أو حيل إلكتريكي إيران كتفتسو مزحسبت متكعتي نحموش معلتات دوابيلات اللوا بزلات اللوان إسرائيل بالعلي إيران ليبانوسن متكعتات بملو حيلا خد كتسل مغانا تفتسم كم زلاون حبير الله بزعواز ملكت كنرينا 4 هاجرات وشمت عربون كاب إيران حدش متكعتي ميسايلات نسب ألبون فرتن كم زقات أمن تبسيبنا الله بزعوازن هاجراتون انتاي قات إيمون من ينزبلون كنرينا بجكازي قدام مستر إسرائيل نتنياهو مس دونالد ترامب كم زي تسامع زقلص حبريتان وصيلو بزعواز ملكتون انتاي تحبريتا زبل كسمعكم يخلي حصر زبلوا قدس حبريتات كنرينا ساموداتام سيصنحوكم تلمود لايك مغوار جمروا حدش يحركينكم سبسكرايب يترسعوا توم سبسكرايب زغبركم دما نايدول ملكت اون مغوار حجون كيترسعوا ساموداتام سيصنحو ናይ መጀመርያ ዝዓበየ ዜና ናይ ኤርትራ ናይ ሶም ዝኾይን ዘሎ ሃገራዊት ኩዕሶ እግሪ ኤርትራ ድሕሪ ዓመታት ብኩራት ከም ዝተመለሰት ዝሕብር ሓበሬታ እዩ። ከም እትሪእዎ ዘለኹም ኣብ ዝተፈላለዩ ዓበይቲ ማዕከናት ዜናታት ዝዝርጋሕ ዘሎ ኤርትራ ቅድመ መጻረዪ ዋንጫ ኣፍሪቃ 2027 ንምክያድ ኣንጻር ኢስዋቲኒ ንዝተመደበላ ፀወታ ንምክያድ ድሕሪ ናይ 16 ዓመታት ብኩራት ስሩዕ ሃገራዊ ውድድራት ንምክያድ ናብ ሞሮኮ ኣምሪሓላ። እዛ ሃገራዊት ጋንታ ብሓድሽ ግብፃዊ ኣሰልጣኒ ኮሓ ሓሽም ያኪያ ተመሪሓ ናብ ሞሮኮ ከም ዝኣተወት ኣባል ህዝባዊ ርክባት ኮሚሽን ባህልን ስፖርትን ኤርትራ ኣቶ ድራር ፍሳሐ ብ21 መጋቢት ንማዕከናት ዜና ኤርትራ ከም ዝሓበረ ሚኒስትሪ ዜና ኤርትራ ይሕብር። እታ ሃገራዊት ጋንታ ቀዳማይ እግሪ ፀወታ ብ25 መጋቢት ከተካይድ ተመዲቡላ ኣሎ። ካልኣይ እግሪ ፀወታ ድማ 31 መጋቢት ከተካይዳ። እዛ ሃገራዊት ጋንታ ናብ ሞሮካዊት ከተማ ካዛብላንካ ኣብ ዝኣተወትሉ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራን ፕሬዚደንት ሴካፋ ኣቶ ጳውሎስ ወልደ ሃይማኖትን ምስ ሰብ መዚ ኩዕሶ እግሪ ሞሮኮ ብምዃን ተቐቢሎማ። ሚኒስትሪ ዜና ኤርትራ ኣብ ናይ ፌስቡክ ገጹ ኣብ ዘውፅኦ ሓበሬታ ሃገራዊት ጋንታ ኤርትራ 12 ካብ ውሽጢ ኤርትራ ወይ ኣብ ውሽጢ ኤርትራ ዝፃወቱ ዝነበሩ ተፃወቲ እቶም ዝተረፉ 14 ድማ ካብ ዓዲ እንግሊዝ፣ ግብፂ፣ ጀርመንን፣ ሽወደንን ኣውስትራልያን ዝመፁ ተፃወቲ ምዃኖም ሓቢሩ ኣሎ። ስለዚ ተቐዳማይ ፀወታ ሎማዓንቲ ክኸውን ፅቡቕ ዕድል ንሃገራዊት ጋንታ ኤርትራ። ሓይልታት እስራኤል ኣብ ቤይሩት ዝርከብ ዕላማታት ሓዊሱ ንኢራንን ሊባኖስን ተሃርም ከም ዘላ ኣብ ዝገለጸትሉ እዋን ሓይልታት ኢራን ድማ ትማሊ ሰሉስ ናብ ሓያሎ ሃገራት ወሽመጥ ዓረብን እስራኤልን ሓድሽ ዙርያ መጥቃዕቲ ሚሳይላትን ሰብ ኣልቦ ነፈርትን ከም ዘካየደ ሃገራዊ ሰብ መዚ ኢራን ገሊጹ። እዚ ምልውዋጥ መጥቃዕቲ ፕሬዚደንት ኣሜሪካ ዶናልድ ትራምፕ ኣሜሪካ ነቲ ኩናት ንምቁራጽ ምስ ኢራን ትዘራረብ ከም ዘላ ኣብ ልዕሊ መሰረተ ልምዓት ጸዓተ ኢራን ክፍጸም ዝተሓስበ ንሓሙሽተ መዓልቲ ከም ዘናውሖ ድሕሪ ምግላጽ እዩ እዚ ዝፍጸም ዘሎ። ኣፈኛ ባይቶ ኢራን መሐመድ ባገር ጋሊባፍ ከምዚ ዓይነት ዝርርብ ይካየድ ከም ዘየሎ ሓሶት ምዃኑን ገሊጹ ነይሩ። እስራኤል ትማሊ ሰሉስ ካብ ኢራን ሚሳይላት ከም ዝተወንጨፍዋ ብምሕባር ኣብ መላእቲ ሃገር ኣብ ማእከል ቴል ኣቪቭ ሓዊሱ ዕንወት ከም ዘጋጠመ ገሊጻ ኣላ። ጀካዚ ኣብ 4 ሃገራት ወሽመጥ ዓረቡን ሓድሽ መጥቃዕቲ ሚሳይላትን ሰብ ኣልቦ ነፈርትን ከም ዘጋጠመ ሓቢረን። ሰበስልጣን ስዑድ ዓረብ ምክልኻል ኣየር ሪያድ ኣብ ምብራቃዊ ክፋልቲ ሃገር ልዕሊ 20 ሰብ ኣልቦ ነፈርቲ ትማሊ ሰሉስ ኣብ ውሽጢ ሒደት ሰዓታት ከም ዝዓገቱን ክገልጽ እንከሎ ሕቡራት ኢማራት ዓረብ ድማ ን5 ባላስቲክ ሚሳይልን 17 ሰብ ኣልቦ ነፈርትን ከም ዝተኸላኸለ ገሊጹ። ባህሬን ብሰንኪ መጥቃዕቲ ኢራን ኣብ ሓደ ንግዳዊ ትካል ባርዕ ከም ዘጋጠመ ጸብጺባ። ብኻልእ ወገን ሰራዊት ኩዌት እውን ብሰብ ኣልቦ ነፈርትን ሚሳይላትን መጥቃዕቲ ከም ዝበጽሖ ገሊጹ። ናይ ሕጂን ነባራትን ሰበስልጣን ጸጥታ እስራኤል ነቲ ትራምፕ ተጻብኦታት ንምቁራጽ ይዘራረብ ከም ዘሎ ዝገለጾ ዘተኣማምን ከም ዘይኮነ ገሊጾም። እዚ ማለት ድማ ኢራን ንዝኾነ ይኹን ነባር ስምምዕ ከም ቅድመ ኩነት ዝቐረበ ንምዕባል ዩራኒየምን መፍራይ ባላስቲክ ሚሳይላትን ከተቋርጽ ዝብል ስምምዓት ድሉት ክትከውን ዘሎ ተኽእሎ ጸቢብ ምዃኑ ገሊጾም። ኣብ ዝሓለፈ ዓመት ካብ ስልጣኑ ቅድሚ ምውራዱ ኣማኻሪ ሃገራዊ ድሕነትን ቀዳማይ ሚኒስተር ቤንያሚን ናታንያሁን ኮይኑ ዘገልገለ ዛቺ ሃንጋቢ ናብ ልቦም ክምለሱ ትራምፕ 5 መዓልታት ሂብዎም እዩ ድሕሪ ምባል ይኹን እምበር ስምምዕ ክፍጸም ግን ተኽእሎታት ከም ዘይብሉ ይገሊጹ። ናታንያሁን ትማሊ ሰሉስ ኣብ ዝሃቦ መግለጺ ኣቐዲሙ ምስ ዶናልድ ትራምፕ ከም ዝተራኸበ ብምሕባር ነቲ ኣብ ጎኒ ሰራዊት ኣሜሪካ ብምዃን ዝተረኸበ ዓብዪ ዓወት ተጠቂምና ዕላማታት ናይቲ ኩናት ብሰላም ክዛዘም ዕድል ከም ዘሎ ይገሊጹ። ይኹን እምበር መጥቃዕትታት ከም ዝቕጽል እውን ቃልኣት እዩ። ይኹን እምበር ኣብ መንጎ እዞም ክልተ መራሕቲ ብዙሕ ፍልልይ ከም ዝተፈጥረ ይሕበር ኣሎ። ኣብ እስራኤል እውን ስምምዕ ዝብል ዘረባ ፕሬዚደንት ኣሜሪካ ካብቲ ኩናት መውፅእ መንገዲ ይደሊ ከም ዘሎን ዕላማታት እስራኤልን ማሓዛእን ክፈላለ ከም ዝጀመረን እዩ ዘመልክት ዘሎ።
ቀዳማይ ሚኒስትር እስራኤል ቤንያሚን ኔታንያሁ ስምዕ አይደልን ይብላ በእስራኤል ሓላፊ ወታደራዊ ስለያ ነበር ሕጂ ድማ ኣብ ዩኒቨርሲቲ ቴል አቪቭ ሓላፊ ማእከል መጽናዕቲ ፍልስጤምን ዝኾነ ማይክል ሚድስቴይን ንሱ ንቢቢሲ ኣብ ዝሃቦ ቃለ ምሕተት ኣብ መንጎ መርገጺ ትራምፕን መርገጺ ኔታንያሁን ምግርጫው ከም ዝተፈጠረ እዩ ሓቢሩ። ኔታንያሁ ነቲ ኩናት ክቕጽሎ እዩ ዝደሊ እዚ ኩናት እዚ ንኹሉ እቲ ኣብ ልዕሊ እስራኤል ዘጋጥም ዘሎ ናይ ህላው ስጋኣት ከብቅዕ ምዃኑ ቃል ኣትዩ ነይሩ። ምናልባት እውን ነቲ ኣብ ኢራን ዘሎ ስርዓት ንምቕያር ኩነታት ከስፋሕፍሕ ይኽእል እዩ። ኣብዚ እዋን እዚ ድማ ምስ ዝኣተወ መብፅዓ ኣብ መሬት ዘሎ ነንበይኑ ኮይኑ ኣሎ። ትራምፕ ኣብዚ ኩናት መውፅእ መንገዲ እንተረኺቡ ቀዳማይ ሚኒስትር እስራኤል ንነብሱ ኣብ ኣጸጋሚ ኩነታት ክረኽባ ከም ዝኽእል ይዛረብ። ምክንያቱ ስምምዕ እንተሃልዩ እቲ ኩናት ከስፋሕፍሕ ኣይክእልን እዩ። ንዶናልድ ትራምፕ ድማ ብዘይ ባእኻ ክቕጽሎ ይኽብሎ ኣይክእልን እዩ። ስለዚ ክቕበሎ ጥራይ ዘለዎ። ኔታንያሁ ግን እዚ ኩናት እዚ እስራኤላውያን ነቲ ካብ ኢራንን ኣብ ዙርያ እቲ ዞባ ዘለዉ መርበባት ኢራንን ዝመጽእ ቅጽበታዊ ስጋት ከብቅዕ ምዃኑ መብጻዕ ድሕሪ ምእታዉ ኣብዚ ሕጂ እዋን ግን ናብ ኣዝዩ ተኣፋፊ መስመር ዝኣቱ ዘሎ ይመስል። እስራኤላውያን እቲ ኩናት ክውዳእ ይደልዮም። በቲ ቕኑዕ መንገዲ ክውዳእ ድማ ንሕና ነቲ ስርዓት ብምስዓር እምበር ነቲ ተመሊሱ ደጋጊሙ ክስዕበና ብምግባር ጥራይ ከም ዘይኮነ ኢና ንርዳእ ይብል ኣባል ባይቶ ሊኩዳን ኣሎውዝ። ሰራዊት ምክልኻል እስራኤል ሓይሊ ኣየሩ ኣብ ኢራን ልዕሊ 50 ዕላማታት ኣብ ሓደ ለይቲ ከም ዝደምሰሰ ብምሕባር እዚ ድማ ኣብ ቴህራን ንማእከል ወታደራዊ ትእዛዝ ዕላማ ዝገበረ ሰፊሕ ማዕበለ መጥቃዕቲ ድሕሪ ምዝዛሙ ድሕሪ ሓደ መዓልቲ እዩ ዝኾን ዘሎ። ብኻልእ ወገን ሊባኖስ እውን ከቢድ ውግእ ሸፊንዋ ትቕጽል ኣላ። መንግስቲ ሊባኖስ ወታደራዊ መጥቃዕቲ ሂዝቡላህ ደው ንምባል ትጽዕር ከም ዘላ ብምግላጽ ሚኒስትሪ ጉዳያት ወጻኢ ሊባኖስ ኣብ ቤይሩት ዝርከብ ኣምባሳደር ኢራን ካብታ ሃገር ክባረር ትማልሰሉስ ትእዛዝ ኣመሓላሊፋ። እስራኤል ቤይሩት ነቲ ዕጡቕ ጉጅለ ክትቆጻጸሮ እንተዘይክኢላ ትሕተ ቅርጺ መንግስቲ ሊባኖስ ዕላማ ክኸውን ምዃኑ እያ ገሊጻ። ነዚ ድማ ኣብ ትሕቲ ኩናት ኮላ ክትገብሮ ከም ዘይትኽእል ሊባኖስ ገሊጻ። ሚኒስትሪ ምክልኻል እስራኤል ካቲ ዝኣካል ናይቲ ኣንጻር ሂዝቡላህ ዝግበር ዘሎ ወፍሪ እቲ ሰራዊት ሰፊሕ ክፋል ደቡባዊ ሊባኖስ ከም ዝተቆጻጸረ ሓቢሩ ኣሎ። ካቲስ ሰራዊቱ ኣብ ደቡብ ሊባኖስን እስራኤልን ኣስታ 30 ኪሎ ሜትር ርሒቑ ክሳብ ሩባላታን ዞባዊ ጸጥታ ከቑም ምዃኑ እውን ይዛረብ። ከምኡ ድማ ሰሜን እስራኤል ክሳብ ዝሃድእ ተመዛበልቲ ናብ ቦታኦም ክምለሱ ከም ዘየፈቅድ እውን ሓቢሩ ኣሎ። ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ። ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ። ቀንዴል.com ሎማዓን ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ ሰላም።